زي هلاونت እግዚአብሔር አይንخولن ينحوت እግዚአብሔር አባይ ነመስግነክ አለና ተመስገን እግዚአብሔር አባይ ተመስገን ስለ ሁሉ ነገር ሃሌሉያ ሃሌሉያ ተመስገን ስለ ድሞትካ ጸላትካ خلنا እግዚአብሔር አና ክትብል ድሞትካ ሃሌሉያ ተመስገን ተመስገን እግዚአብሔር አባይ ተመስገን ስለ ሁሉ ነገር እግዚአብሔር አባይ አብዝ ደሞ ባልና አይ በخلتنا አይ በኃይልና እግዚአብሔር አባይ ምሕረትካ ስለዝበዝሐልና ሃሌሉያ ሃሌሉያ ጌታ ሆይ ተመስገን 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 ይሄ ሁሉ ያንስሃል ቢጨመር ጌታ ሆይ ተመስገን እግዚአብሔር አባይ ተመስገን ስለተዓባይ ፍቅርኻ እግዚአብሔር አባይ ፍቅርኻ ንዓና we don't deserve it እግዚአብሔር አባይ ሰኸግን ምሕረትካ ስለዘብዝሕካና ተመስገን ሃሌሉያ ሃሌሉያ አኩሉ ንኸዶ ስለተሕልወና እግዚአብሔር አባይ ተመስገን ሃሌሉያ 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 እግዚአብሔር አባይ
حمد هالعكاسة بزجبر كنا تمسكن إجزابه ربي هيجب أناني إجزابه ربي إجزابه ربي تمسكن مسكن أنا تقبل إجزابه أملخنا تقبل يجب أكاي إجزابه هاليلويا أملخنا خطوسد يجب أكاي إجزابه تقصخان ببيمانا مزمر كنحلفنا هاليلويا أبزا داقم معرف سالسان حدن فقري شمونته اتقى قدمي خاز خيد دما نسو إجزابهر إيو نسو أملاح كخون إيو أيت المكان أي كحدا كانكا أي تفرح أي تشبر هاليلويا እግዚአብሔር ኩሉ ጊዜ አምኑ ኸዶ ቀቅመና ኸይዱ ሃሌሉያ ሕጂ ድማ ኣሕዋተይ እግዚአብሔር ይሓለለዩ እንዳበና ክንዝምሪና ሃሌሉያ ነቲ ገዲፍና ደፈልጥ እግዚአብሔር ሃሌሉያ ነቲ ራሕሪሕና ደፈልጥ እግዚአብሔር ክንዝምረሉና ብምስጋና መቕደስካ ክንቐርባልና እግዚአብሔር ሃሌሉያ ምስጋናና ክንጥዕም ጨና ወሰዶ እግዚአብሔር ሃሌሉያ ምስጋናና ሒዝና ንቐርባለና ሃሌሉያ Terbiya
يسوسي أودي غلخو أيتنتنن أملخي سيكون له كرس علي يحال الليو يحال اللي يدنقت علي يدنقت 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 كبري يخنو خبري مسكنا يخنو مسكنا كبري يخنو خبري مسكنا يخنو مسكنا كنا بريه عبيت أملخي كنا قريه دقنات يسوسي كنا بريه عبيت أملخي كنا قريه دقنات يسوسي هاليلويا أملخي أزيودن قاتيو دربيوني أي فلتنيو زوري كلو تتلمتني طلعت وتخببوني أبلع لقيتن زالعالماوين كلات مملخي يزلخو أي موتني كنا بريه كم موليع كلم لبيه أبلع لقيتن زالعالماوين كلات مملخي يزلخو أي موتني كنا بريه كم موليع كلم لبيه يحال الليو يحال اللي يدنقت علي يدنقت يحال الليو يحال اللي يدنقت علي يدنقت يحال الليو يحال اللي يدنقت علي يدنقت يحال الليو يحال اللي يدنقت علي يدنقت
إنا نجزابيرك نمسكرينا هاليلويا كل فقر تجبرنا ندا ذكرنا فقر خاي دابلنا هنزمرينا هاليلويا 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 خون اللي كيف لك عبحفو لميدي فقرو زيت كمهتو كميلو خون اللي كيف لك عبحفو لميدي فقرو زيت كمهتو كبتا فقرخا كبتا محرتا من يوصف اليني يلن يلن فليني كبتا فغرخا كبتا محرتك من يوسف فليني يلن يلن عملاخي يلن فليني فغرخايو نعيه وتاي فغرخايو محرتكايو دكتمت حناي محرتكايو تزمركون فغرخا تزللكو تجرو ليو تزمركون فغرخا تزللكو هكا إني عفيك عزو تجرو ليو تزمركون فغرخا تزللكو هكا إني عفيك عزو تجرو ليو خون اللي كيف لك بحفو لميدي فغرو زيتك محتو كميلو خون اللي كيف لك بحفو لميدي فغرو زيتك محتو كبتا فغرخا كبتا محرتك من يوسف اليني يلن يلن عملاخي يلن زفليني كبتا فغرخا كبتا محرتك من زفليني يلن يلن عملاخي يلن زفليني فغرخايو نعيه وتاي فغرخايو محرتكايو دقمت حناي محرتكايو تزمركون فغرخا تزللكو هكا إني عفيك عطو تجرو ليو كمسكنك زمرلو نقام لخي اتمسكت حلف اللي قام لخي بارخ اللي كمسكنك زمرلو نقام لخي زي لول فقرو اتمسكت حلف اللي عاملة خي بارخ اللي
زيبلو مزقنا ازفغرخا عيا محرتكا درت عالبويو زيبلو مزقنا ازفغرخا عيا محرتكا درت عالبويو زيبلو مزقنا فغر خيون عي وتي فغر خيون محرت كيو دقمت حني محرت كيو تزمركون فغر خا تزللكون هاي كأني عفيك عطو تقيروا ليو بالليل أفكير كان نملغي كنت زيت الروح يا الفقر خان عم بيركا أبلع علي كما زي زمر تيكاني يلكا مقنعت اللوني كمسكنكا كما زي زمر تيكاني يلكا مقنعت اللوني ودسكا كما زي زمر تكاني يلكا مغنيات اللوني كزمركا فغري خيون عهي وتي فغري خيون محرت كيون قمت حني محرت كيون تزمركون فغرخا تزللكون كمسكنك زمر اللون أملخي لوال فقر نتمسكل حلف اللي أملخي بارخ اللي كمسكنك زمر اللون أملخي لوال فقر نتمسكل حلف اللي أملخي بارخ اللي يسوسي بارخ اللي أملخي بارخ اللي كمسكني نعم لخي سلوات فقر اتمسكت حلف اللي ام لخي برخ اللي ام لخي برخ اللي يسوسي مسكن اللي ام لخي برخ اللي يسوسي مسكن اللي تايكبل بصعباخا تايكبل تايكبل تمسكن تايكبل تايكبل بصعباخا تايكبل تايكبل تمسكن تايكبل تايكبل بصعباخا تايكبل تايكبل تمسكن بمسكن طراي كتبيك كل تلويتو أنا خريو بمسكن طراي كتبيك كل تلويتو معيني كريو بمسكن طراي كتبيك كل تلويتو أنا خريو بمسكن طراي كتبيك كل تلويتو أنا خريو
كل تلوتو أنا خريو تايكبل تايكبل بتعباخا تايكبل تايكبل تمسكن تايكبل تايكبل بتعباخا تايكبل تايكبل تمسكن هللويا يسوع كويتا እግዚአብሔር ይመስገን ክብር ንአምላኽ ይኹን ኢየሱስ ክርስቶስ ትማለሎምን ንዘለዓለም ሕያው እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ንሱ አልፋን ኦሜጋን እዩ ካብ ዘለዓለም ንዘለዓለም ኣብ ዙፋኑ ዝነብር አምላኽ እዩ ክብሪ ንስሙ ይኹን እግዚአብሔር ይመስገን እግዚአብሔር ድማ ሎም ምሸት በቃሉ ገይሩ ክዛረበና እዩ ኣብ ውሽጢ ዘለኹም ኣብ ደገ ዘለኹም እግዚአብሔር መዓልቲ መዓልቲ ሓድሽ ነገር ኣለዎ እቲ ሓድሽ ነገር ድማ ተስፋና መንፈስ ቅዱስ እንዳሓደሰ ናብቲ ዘለዓለማዊ ክብርን ናብቲ ዘለዓለማዊ ህይወት ተስፋን ናብኡ የጸጋዓና እግዚአብሔር ይመስገን ስለዚህ ክንጽልይና እግዚአብሔር አምላኽ ካብ ዘለዓለም ንዘለዓለም ክብርን ህበካለና ዝመስለካ የለን ዝወዳደረካ የለን ካብ ዘለዓለም ንዘለዓለም ሕያው ኢኻ ካብ ዘለዓለም ንዘለዓለም ቅዱስ ኢኻ ካብ ዘለዓለም ንዘለዓለም ሕያው አምላኽ ኢኻ ነመስግነካ ኣለና ኣብ ጉባኤና መንፈስ ቅዱስን ብጸጋ ክብርኻ ብምልአት ተመላለስ ንቃልካ መንፈስ ቅዱስ ኃይል ጌርካ ክፈቶ ተዛራባይ ቃል ትህብ ንሰማዒ ጸጋ ተፍስስ ንስኻ ኢኻሙ ንዝተሪፉ ዘሎ ምሸት ንዓኻ ሓሊፍና ንህበካ ኣለና ብክቡር ወድኻ በኢየሱስ ክርስቶስ ስም አሜን እግዚአብሔር ይመስገን ኣብቲ ዝሓለፈ ቅንያት ብዛዕባ መንፈስ ቅዱስ ተዘራሪብና ኢና ሕጂ እውን ካብኡ ዝቕጽል ነገሪና ንዘራረብ እግዚአብሔር ይመስገን ብዛዕባ ትምህርተ መንፈስ ቅዱስ ብዛዕባ ትምህርተ ክርስቶስ ብዛዕባ ትምህርተ አቦ እግዚአብሔር አምላኽ እዚ ዓብይን ገፍዕን ዝኾነ ትምህርቲ እዩ ኮይኑ ግን መንፈስ ቅዱስ ኣብ ሓድሽ ኪዳን ዘለዎ ቦታን ስፍራን ኣብ ህይወትና ክንፈልጦ ክነስተብህሎ ፍቃድ አምላኽ እዩ ነፍሲ ድማ ብዘይ ፍልጠት ክትከውን ፍቃድ አምላኽ ኣይኮነን መብዛሕትኡ ሰብ ወይ አማኒ ክንብል ንኽእል ኢና ብዛዕባ ውህበት መንፈስ ቅዱስ እዩ ዝዛረብ እምበር ብዛዕባ እቲ ወሃቢ ኣይኮነን ስለዚ እቲ ውህበት ዝህብ መን እዩ ውህበት መንፈስ ቅዱስ ዝህብ መን እዩ መንፈስ ቅዱስ እዩ ስለዚ ብዛዕባ መንፈስ ቅዱስ እንታይነት ኣብ ልብና አርጊጽና ክንፈልጥ ኣለና እግዚአብሔር ይመስገን መንፈስ ቅዱስ አምላኽ እዩ መንፈስ ቅዱስ ዘለዓለማዊ አምላኽ እዩ ካብ ዘለዓለም ንዘለዓለም
ሕያው አቦ ኣብ ዝነበረሉ ዘመን ኩሉ መንፈስ ቅዱስ ነይሩ እግዚአብሔር ወልድ ክርስቶስ ኣብ ዝነበረሉ ዘመን ኩሉ መንፈስ ቅዱስ ኣሎ ንዘለዓለም እውን ክነብር እዩ እግዚአብሔር ይመስገን ካብ ዘለዓለም ንዘለዓለም ሕያው ኮይኑ ሕያውነት እንዳሃበ ዘነብር መንፈስ ቅዱስ እዩ ስለዚህ ብዛዕባ መንፈስ ቅዱስ ዘለና ኣፍልጦን መረዳእታን ካብ ውህበት መንፈስ ቅዱስ ሕልፍ ብዝበለ መገዲ መንፈስ ቅዱስ መን እዩ ኢልና ክንፈልጦ ይግባአና ሓደዚ እዩ ኢየሱስ ክርስቶስ ብዛዕባ መንፈስ ቅዱስ መስኪሩልና እዩ መንፈስ ቅዱስ ከም ዝመጽእ መንፈስ ቅዱስ ምስ ወረደ ቤተ ክርስቲያን በኃይልን በኽብርን ከም ትስረት ኢየሱስ ክርስቶስ ኣብ ግብረ ሐዋርያት ደቀ መዛሙርት ደጋጊሙ ነጊርዎም እዩ ስለዚህ ካብ ስላሴ አካል እትሳል ሰዋይ መንፈስ ቅዱስ ኣብ ማእኸልና ኣሎ ማለት እዩ እግዚአብሔር ይመስገን ንዚዩ ኢየሱስ ክርስቶስ ኣነ ተዝኸይድ ይሕሸኩም እቲ መጸናንዒ ጳራቅሊጦስ ክመጽእ እግዚአብሔር ይመስገን ስለዚህ መንፈስ ቅዱስ መን እዩ ኢልና ብዛዕባ ትምህርቲ መንፈስ ቅዱስ ምርማር ምፍላጥን ዓብ ጠቐሜታ ኣለዎ ንምንታይ እዩ ብዛዕባ መንፈስ ቅዱስ ምርማር ምፍላጥን ዓብ ጠቐሜታ ዘለዎ ኢልና ክንሓስብ ከለና ካብ ጌጋ ዝኾነ ትምህርትታት ጥራይ ዘይኮነስ ካብ ጌጋ ዝኾነ ናይ መንፈስ ኣሰራርሓ ንኽንሕሎ ጠቓሚ ነገር እዩ ስለዚህ ጥዑይ ንዝኾነ መንፈሳዊ መረዳእታ ንምሓዝ ብዛዕባ ውህበት መንፈስ ቅዱስ ኣጠቓቕማ ቁኑዕ ብዝኾነ መገዲ ንኽንተሃናነጽሉ ይሕግዘና እዩ ብዛዕባ መንፈስ ቅዱስ ምፍላጥ ማለት እዩ ቁኑዕ ብዝኾነ መገዲ ንኽንተሃናነጽሉ መንፈስ ቅዱስ መን ምዃኑ ተፈሊጥና ውህበት መንፈስ ቅዱስ ተቀበለ ሁሉ ቁኑዕ ብዝኾነ መገዲ ንኽንተሃናነጽሉ ይጠቕመና እዩ ብዛዕባ መንፈስ ቅዱስ መፍላጥ ማለት እዩ ሐዋርያ ጳውሎስ ናይ መንፈሳዊ ነገር ኣረዳድኣ ጸገም ዘጋጠማ ናይ ቆሮንቶስ ቤተ ክርስቲያን መልእኽቲ ዝጽሓፈሎም ኣሎ ካብ ቀዳማይ ቆሮንቶስ ምዕራፍ 12 ካብ 1 ክሳብ 11 ዝነገሮም ነገር ኣሎ ብዛዕባ መንፈስ ቅዱስ ክፈልጡ ከም ዘለዎም ሰብ ቆሮንቶስ ብዛዕባ መንፈስ ቅዱስ ባህርን መንነትን ከይፈለጡ በክርስቶስ ብምእማን ውህበት መንፈስ ቅዱስ ተቀበሉ አመንቲኦም ነይሮም ብዛዕባ መንፈስ ቅዱስ ምፍላጥን በክርስቶስ አሚንካ ውህበት መንፈስ ቅዱስ መቀባልን ሓደ ነገር እዩ ሰብ ወይ አማኒ በክርስቶስ ምስ አመነ immediately መንፈስ ቅዱስ ይምላዩ ብዛዕባ መንፈስ ቅዱስ ግን ይፈልጥ እዩ ማለት ኣይኮነን ንኽፈልጥ እንታይ ክገብር ኣለዎ ቃል አምላክ ክመሃር ኣለዎ ክምርምር ኣለዎ ባህርያት መንፈስ ቅዱስ እንታይ ከም ዝኾነ ስለዚህ ሰብ ቆሮንቶስ ዝነበሮም ዓብ ጸገም እንታይ እዩ በክርስቶስ ስለዝኣመኑ ብዙሕ መንፈሳዊ ውህበት ኣብ ማእኸሎም ፈሲሱ እዩ ግን ብዛዕባ መንፈስ ቅዱስ ኣፍልጡ ኣይነበሮምን መንፈስ ቅዱስ መን እዩ ኣይተረድኡዎን ግን ኣብ ማእኸሎም ሓይሊ ይኸውን እዩ ተኣምራት ይኸውን እዩ ትንቢት ይኸውን እዩ ኩል ነገር ይኸውን እዩ እዚ ናይ ፍልጠት ምልክት ኣይኮነን ናይ ፈላጥነት ምልክት ኣይኮነን እቲ ውህበት መንፈስ ቅዱስ አምላክ በክርስቶስ ኢየሱስ ምስ አመና ብነጻ ዝተቀበልናዮ ነገር እዩ ብዛዕባ መንፈስ ቅዱስ ንምፍላጥ ግን
ቃል አምላክ ክንምርምር እንደገና ኮፊልና ክንማሃር አድላዩ ማለት እዩ ስለዚህ ብዛዕባ መንፈስ ቅዱስ መንነት ክንፈልጥ ክንምርምር ከማሕበር አምላክ ጥዑይ ንዝኾነ መንፈሳዊ ህይወት ዕብየትን አረዳዳአን ጠቃሚ እዩ እዚ ማለት እዩ ሰብ ቆሮንቶስ እዚ ነይሩ ናታቶም ሓደ ፀገም ማለት እዩ ኣብ መንፈሳዊ ዓለም መንፈስ ቅዱስ አሎ ኣብ መንፈሳዊ ዓለም መንፈስ ቅዱስ ጥራይ ዝንቀሳቀስ ኢልና ተሓቲትና ቀዳማይ ዮሐንስ ምዕራፍ 4 ቁጥር 1 መንፈስ ኩሉ አይትእመኑ ኢሉ ሐዋርያው ዮሐንስ ነጊሩና አሎ ስለዚህ መናፍስቲ ካብ እግዚአብሔር አምላክ ተኮይኖም መርምሩዎ ንምርማር ግን እንታይ የድልይ ማለት እዩ ንምርማር ምፍላጥ የድልዩ ብዛዕባ መንፈስ ቅዱስ ክንፈልጥ አለና መንፈስ ቅዱስ እንታይ አይነት ባህሪያት ከም ዘለዎ እንታይ አይነት አሰራርሓ ከም ዝሰርሕ ክንፈልጥ ክንክእል አለና ስለዚህ ንመንፈስ ኩሉ አይትእመኑ መናፍስቲ ካብ እግዚአብሔር ኮይኖም ተኮይኖም መርምሩ ስለዚህ ንምርማርን ንምፍላጥን ብዛዕባ መንፈስ ቅዱስ ክንፈልጥ አለና ማለት እዩ ብዛዕባ መንፈስ ቅዱስ እንታይነት ብዛዕባ መንፈስ ቅዱስ ባህሪ ብዛዕባ መንፈስ ቅዱስ አሰራርሓ ተፈሊጥና ነቲ ናይ ጸልማት ዓለም አሰራርሓ ብቀሊሉ ክንፈልጦ ንኽእል ኢና ማለት እዩ ስለዚህ ትምህርት መንፈስ ቅዱስ አማሕበር አምላክ አድላይነት አለዎ ማለት እዩ ብዛዕባ ውህበት መንፈስ ቅዱስ ዘይኮነስ ብዛዕባ ትምህርት መንፈስ ቅዱስ ፈሊጥና ቀፂልና ብዛዕባ ውህበት መንፈስ ቅዱስ ክሬና ስለዚህ መንፈስ ቅዱስ በመንፈስ ቅዱስን ብርቁሳን መናፍስትን ዘሎ ፍልሊ እንታይ ኢልና ክንሓትት ኣለና ኣብ ጸልማት ዓለም ስርሑ ርቁሳን መናፍስትን ኣብ መንፈስ ቅዱስ ዘሎ ፍልሊ እንታይ ናይ ባህሪ ፍልሊ እዩ ባህሪ መንፈስ ቅዱስ መለኮታዊ ባህሪ ዘለዎ እዩ ስለዚህ ካብ መንፈስ ቅዱስ ዝወፅእ ሰናይ ዘበለ ነገር እዩ ማለት እዩ ሰናይ ዘበለ ነገር እዩ ካብ መንፈስ ቅዱስ ዝወፅእ ናይ ርኩሳን መናፍስቲ ባህሪ ንፈልጦ ኢና ናይ ጸልማት ዓለም ባህሪ ይፍለጥ እዩ ናይ መንፈስ ቅዱስ ባህሪ ሰናይ ዘበለ ነገር እዩ ዝህብ እግዚአብሔር ይመስገን ስለዚህ መንፈስ ቅዱስ ሰናይ ስለዝኾነ እንታይ ይገብር ንዝሓዘኑ የጸናና ንኡሱራት ይፈትሕ باسم ኢየሱስ ክርስቶስ ንስተሰበሩ ይጽግን ንዝሞቱ የተስእ ንቅዱሳን ድማ ውልድነት አምላክ በመንፈስ ቅዱስ ይሕትሞ እዚ ስራሕ መንፈስ ቅዱስ እዩ መንፈስ ቅዱስ አምላክ እዩ ክንብል ከለና ምሳቦን ወድን ማዕረ ዝኽበር ዝምልኽ ዝውደስ ዝስገደሉ መለኮታዊ አካል እዩ መንፈስ ቅዱስ አምላክ ክንብል ከለና ምሳቦን ወድን ማዕረ ዝኽበር
ዝምለኽ ዝውደስ ስገደሉ መለኮታዊ አካል እዩ ማቴዎስ ወንጌል ምዕራፍ 28 ቁጽሪ 19 ቀጽልና ንሪኦ እንታይ እዩ መንፈስ ቅዱስ አምላክ ስለዝኾነ መለኮታዊ ባህሪያት አለዎ መንፈስ ቅዱስ አምላክ ስለዝኾነ መለኮታዊ ባህሪያት አለዎ እቲ መለኮታዊ ባህሪያቱ እንታይ እዩ ኢልና ካብ መጽሐፍ ቅዱስ ክፍልታት ክርኢና እቲ ሓደ ዘለዓለማዊ እዩ ዘለዓለማዊ እዩ ዕብራውያን 9 ቁጽሪ 14 ዘለዓለማዊ አምላኽ እዩ እቲ ክልተ ኩሉ ይኽእል እዩ ኩሉ ዝኽእል እዩ ቀዳማይ ቆሮንቶስ ምዕራፍ 12 ቁጽሪ 11 ሳልሳይ ኩሉ ይፈልጥ እዩ ካብኡ ዝተሰወረ ነገር የለን ኩሉ ኣብ ቅድሚኡ ዝተቀልዐ እዩ ስለዚህ ቀዳማይ ቆሮንቶስ ምዕራፍ 2 ቁጽሪ 10 ኩሉ ይፈልጥ እዩ አምላኻዊ ባህሪኡ ማለት እዩ እግዚአብሔር ይመስገን ስለዚህ ኣብ ኩሉ ስፍራ ይርከብ መንፈስ ቅዱስ አምላክ ስለዝኾነ ኣብ ኩሉ ስፍራ ይርከብ መዝሙረ ዳዊት 139 ቁጽሪ 7 ክሳብ 10 ዘሎ ክፍሊ ዳዊት ክዛረብ ከሎ ካብ መንፈስካስ ናበይ ዝኸይድ ናይ ንስሪ ኣኽናፍ ሒዘ ክሳብ ምድሪ ጫፍ ተበረርኩ ኣብኡ ለኻ ናብ ማዕሙቕ ተወረድኩ ኣብኡ ቀድምካ ትርከብ መንጸፈይ ኣብ ሲኦል ተገበርኩን ኣብኡ ትመጽእ ስለዚህ መንፈስ ቅዱስ አበይ አሎ ኣብ ኩሉ ቦታ አሎ ኣብ ኩሉ ቦታ ዝርከብ አምላክ እግዚአብሔር ይመስገን ስለዚህ መንፈስ ቅዱስ ብዛዕባ መንፈስ ቅዱስ ክንሓስብ ከለና ከምዚ ክንሓስብ ኣለና ማለት እዩ ብዛዕባ መንፈስ ቅዱስ አረዳዳአና ጽቡቅ ጌርና ክንሕዞለና ማለት እዩ እግዚአብሔር ይመስገን ስለዚህ ምዕራፍ 12 ካብ መንፈስ ቅዱስ ዝርከብ ውህበት ኢሉ ጳውሎስ ኣብ ቀዳማይ ቆሮንቶስ ምዕራፍ 1 ጀሚሩ ሕጂ ኸኣ ኣሕዋተይ ንሰብ ቆሮንቶስ ማለት እዩ ሰብ ቆሮንቶስ ሕጂ ኸኣ ኣሕዋተይ ብዛዕባ እቲ መንፈሳዊ ውህበት ብዘይ ፍልጠት ክትኮኑ ኣይፈቱኒ ብዛዕባ እቲ መንፈሳዊ ውህበት ኣሕዋተይ ብዛዕባ እቲ መንፈሳዊ ውህበት ብዘይ ፍልጠት ክትኮኑ ኣይፈቱኒ ብዛዕባ ውህበት መንፈስ ቅዱስ ብዘይ ፍልጦ ምዃን እንታይ ኣለዎ ሓደጋ ኣለዎ ማለት እዩ ሓደጋ ኣለዎ ስለዚህ ሐዋርያው ጳውሎስ ክዛረብ ከሎ ኣነ ድሌተይ ኢሉ ክትፈልጡ ዝደሊ ብዛዕባ ውህበት መንፈስ ቅዱስ ክትፈልጡ ዝደሊ መንፈስ ቅዱስ መን ምዃኑ ክትፈልጡ ዝደሊ ንመን ንሰብ ቆሮንቶስ ሰብ ቆሮንቶስ ብዙሕ ዝኾነ ዝዓይነቱ ውህበት መንፈስ ቅዱስ ዝፈሰሰሎም እዩ ግን ሓደ ድማ ጸገም ነይርዎም ካብ ፍልጠት አምላኽ ካብ ፍልጠት ቃል ሓቂ ዝረሓቁ ሰባት ነይሮም መጽሐፍ ቅዱስ ጳውሎስ መልእኽታ ክጽሕፍ ከሎ ነቲ ዝተበላሸወ ነገር ክዕሪ ኢሉ ይጽሕፎ እቲ መልእኽትታት ነተን አብያተ ክርስቲያናት ነቲ ዝተበላሸወ ነገር ክዕሪው እዩ መልእኽቲ ጽሕፉሎም ስለዚህ
نزحجي زلا دما مبل إسران حارين كفلا زمن زلا دما محبر كريستوس نعاون معري مصحف قدسو مالتو بويا تعري تزبيلا بويا تقنع مالتو سلازي باولوس بزي فلطت تكونو አይደለን አርጊቱ ይዛርብ በቃ አይደለኔ ፍልጠት ክትሕዙ ብዛዕባ መንፈሳዊ ፍልጠት ከተደልቡ እዝደሊ በዘይ ፍልጠት ዝግበር ነገር ዘበለ ሁሉ በዘይ መንፈሳዊ ፍልጠት ዝግበር ነገር ዘበለ ሁሉ እንታይ አለው አደጋ አለው ይዙ ብሎም ዘሎ ቀጽሉ አረማውያን አብዝ ነበርኩ ሙሉ ጊዜ እንተ በዚ እንተ በቲ በቶም አባሳት አማልኽቲ ትምርሑ ከምዝ ነበርኩም ተፈልጡ ይኹም ስለዚህ ከምቲ በመንፈስ አምላኽ ዝዛረብ ኢየሱስ ሩጉሚው ክብል ዘይክእል በመንፈስ ቅዱስ ተመሪሑ እንተ ዘይኮይኑ ድማ ኢየሱስ ጎይታ እዩ ክብል ዝኽእል ሓደ እኳ ከም ዘይልቦ እፍልጠኩም ኣለኹ ፍለጡ ይዝብሎም ዘሎ አፍልጠኩም ኣለኹ በዘይ ፍልጠት ክትኮኑ አይደለኔ አነ ግን ሕጂ አፍልጠኩም ኣለኹ ስለዚህ ፍለጡ ማለት እዩ ሕጂ አፍልጦ ክትረኽቡ ትማሃሩ ኣለኹም ቀጽሉ እምባርከ በበዓይነቱ ውህበት አሎ መንፈስ ቅዱስ ግና ሓደ ንስኡ በበዓይነቱ ውህበት አሎ መንፈስ ቅዱስ ግን ሓደ ንስኡ እቲ ሓደ መንፈስ ቅዱስ ባዕሉ ከም ዝደለዮ የመቃርሕ ማለት እዩ ወሳኒ እዩ ማለት እዩ ንምንታይ ኩሉ ስለዝፈልጥ ኩሉ ስለዝፈልጥ መንፈስ ቅዱስ በበዓይነቱ መንፈሳዊ ውህበት የፍስስ የመቃርሕ ንመን ንማሕበር አምላኽ እግዚአብሔር ይመስገን ስለዚህ መንፈስ ቅዱስ ኩሉ ይፈልጥ እዩ ቀዳማይ ቆሮንቶስ ምዕራፍ 2 ቁጥር 10 ኩሉ እንታይ ይብል ይፈልጥ እዩ መን መንፈስ ቅዱስ ንመን እንተ አይነት ውበት መንፈስ ቅዱስ ውበት ከምዝህቦ መን ይዙስን ባዕሉ معرف قلت قطر 10 أنا جنا أملاخ منفسو غيرو قالت لنا كما يتمنفس نخلو نمعمو أملاخون كي ترفع زمرمريو يتمنفس نمعمو أملاخو كي ترفع انت يزقبريو زمرمريو اتي أبسب زلو منفس انت زي كوينو نتي أبسب زلو زفلت يلبون كم أون منفس أملاخ أنت زي كوينوس نتي أملاخ زلو حدا كواز فلت يلبون سلازي منفس قدوس نغلو يمرمريو مالتيو جابر مسكن سلازي أمبارك ببعينة وهبت هالو منفس قدوس جنا حدا نسيو ببعينة أغلقلوت هالو قويتا جنا حدا نسيو ببعينة زخونة تقبارات هالو اتي أب كلاتهم كله زقبر أملاح جنا حدا نسيو مقلات منفس قدوس نتقمي بزوحات نفس وكف سب يوهبو ايو نفس وكف سب نتقم من بزوحات نفس وكف سب يوهب نتقم كمان نبزوحات كتقاملو
ብዙሓት ክግልገሉሉ ብዙሓት ክህነጹሉ ብዙሓት ክመሃሩሉ ክመዓዱሉ من يزمقاره منفس قدوس نتقم بزحات نفس وكف سب يوهبو يو حدا بمنفس قال طبب يوهبو نت حدا خا بت منفس تقال فلطت يوهبو نحدا بت حدا منفس امنت نحدا دما بت منفس اتناي مفواس وهبت يوهبو حدا تأمرات نمغبار نت حدا دما تنبيت مزراب نتحدون منافسن مللاي نتحد خا ببعينت قانقان مترغم حيلي يوهبو نزي كله خا نسو تحد منفس قدوس كم زدليو غيرو ننفس وكف نغديو انما قليو زغبرو ودغما يتانا مودات نزي كله خا نسو تحد منفس قدوس كم زدليو غيرو منفس قدوس كم زدليو غيرو يهب بفقاد منفس قدوس ايو وهبات زوهبنا مالت من بيت كريستيان ناي سبات دليت ايكونن ناي سب دليت ايكونن بسب دليت ايكونن مبزعته السب حدث تقصار سلاخ بقرنطوس تنبيت مزراب ببرتو عدليو تباهيلو ديلايو تباهيلو صبوق مدلاي ناي كريستوس منفس زلو كله ناي تنبيت منفس الله يسوع كريستوس كمتشو يلكا مزراب لنبسو تنبيتيو وغمتيو امين ماراناتا كبرنا املاخهم يسوع كريستوس تمال له من نزل عالم هياويو سلازي اتبعلو منفس قدوس كم زدلي غيرو يذهب منفس قدوس يعدل منفس قدوس يذهب باسترا هيبكا حواريا هيبكا نبيا هيبكا ممهرا هيبكا زهبكا بعلو أملاغ زغونة منفس قدوسو كله زفلت كله زغل أب كل بوتا زركب أما حبرو بملوء سلطان زملالس السيو منفس قدوس وهبت زهب سب أيكونن وهبت منفس قدوس زهب أبز زلنا يو الزمن بزح نغرينا نرئي بزح نغرينا نسمع بزح أستمهروتات هالو بزح زرباتات هالو زيت ففسيسكا حواريا إخا زيت فسيسكا نبيغي زيت فسيسكا أفسيسكا اتوم ناي زيت كوبانياتا تتقيموم يوم صبغيو أداغا لوم جن أوليف أويل جيركا كترغبو أيتخيلين يخا منفس قدوس بكريستوس بمئمان زركبيو بكريستوس إيسوس زعمنا بكريستوس إيسوس هيوت زتقبل توحد حدا وهبت منفس قدوس هالو توحد نتس توهبكا نتس توهبكي بو غيركي عيلو بو غيركا عيلو بويغا واغا تقبل بفلتتن منفساو فلتتن بمستو علن تعايغالو واغاها خاب أملاك تقبليغا كاب سبا يكونن سلازي وهبت منفس قدوس بكريستوس بمئمان زركبيو እግዚአብሔር ይመስገን وهبت منفس قدوس بكريستوس بمئمان نقبلو نغريو ولدنت أملاك كم استقبلنا كله كموئينا نقبلو እግዚአብሔር ይመስገን سلازي እግዚአብሔር أملاك كابانا انتا يدلي كم فلتت كهلونا
እግዚአብሔር ይደሊ ነፍሲ ብዘይ ፍልጠት ክትከውን ፍቃድ አምላኽ አይኮነን መንፈሳው ፍልጠት አብ ነገርዩ ብዘይ መንፈሳው ፍልጠት ንአገልግሎት ምትሳእ ከቢድ እዩ ብዘይ መንፈሳው ፍልጠት ስቕልካ አፍካ ዘምጻልካ ምዝራብ ሓደጋ ኣለዎ ሓደጋ ይምጽዩ መንፈሳዊ ሓደጋ ኣለዎ ስለዚ ፍልጠት ክነደልብ ክንመሃር ብዛዕባ ውህበት መንፈስ ቅዱስ ጥራይ ዘይኮነስ እቲ ወሃብ መን ከም ዝኾነ ብክርስቶስ ከም ዝኣመና መን እቲ ውህበት ከም ዝህበና ብዛዕባኡ አርጊጽና ክንፈልጥ አለና እግዚአብሔር ይመስገን ክብርና አምላክ ይሁን ኢየሱስ ክርስቶስ ትማልን ሎምን ንዘል ዓለም ያውዩ ኢየሱስ ክርስቶስ ትማልን ሎምን ንዘል ዓለም ያውዩ ስለዚህ አምላክ ዘሃበካ እቲ ናይ ጥበብ ቃል ዝተዋሃቦ ናይ ጥበብ ቃል ይዛርብ እቲ ምህር ዝተዋሃቦ የምህር እቲ ተአምራት ክገብር ዝተዋሃቦ ይግበር በኃይል አምላኽ እቲ ናይ መምሕዳር ዝተዋሃቦ የመሓድር እቲ ናይ መሕጋዝ ዝተዋሃቦ ይሓግዝ ከምዚ ተወይኑ ማሕበር አምላኽ ትጥጥዕ እቲ ክመርሕ ዝተጸውዐ ይምራሕ ማሕበር አምላኽ ሹዓ ምስሳን ትጅምር ኩሉ በቦቱ ኸውን ኩሉ መመገዱ ክሕስ ከሎ ማለት እዩ እግዚአብሔር ይመስገን ስለዚህ ውህበት መንፈስ ቅዱስ ብዛዕባ ውህበት መንፈስ ቅዱስ ቅድሚ ምዝራምና እቲ ወሃባይ መን እዩ እቲ ወሃባይ ከ ሰባት ከም ዝደለይዎ ድዩ ዝህቦም ወይስ ከም ዝደለዮ እዛ ሕቶ ንውሽጥና ክንምልስ ኣለና እግዚአብሔር ይመስገን ኢየሱስ ክርስቶስ ትማልን ሎምን ንዘል ዓለም ያውዩ ኢየሱስ ክርስቶስ ትማልን ሎምን ንዘል ዓለም ያውዩ ስለዚህ ብዘይ ፍልጠት ክንከውን ፍቃድ አምላኽ አይኮነን ብዘይ ፍልጠት ክንመላለስ ፍቃድ አምላኽ አይኮነን ፍቃድ አምላኽ ንኽንፈልጥ ንኽንዓቢ بمنفس كن عبي بأمره نبسل فقاد أملاخي سلازي بمنفس تزي عبينا بفلتت قال أملاخ تزي عبينا أولوس كم استزاربو قلعوت كوينكم عتيق زغونا مقبخيتو بلعو كما يجير غوبكم أسنانكم كغرفيو مالتيو ስለዚህ መንፈሳዊ ነት ማለት ውበት መንፈስ ቅዱስ ጥራይ ስለስተቀበልና አይኮነን መንፈሳው ብስለት መንፈሳው ፍልጠት መንፈሳው ዕቤት እዚ ሰለስተ ነገራት አብ አማኒ ህይወት ተዘይ ተተግቢሩ ኩልሻ ጸባ እንዳሰተ ይዝነብር ኩልሻ ጸባ ካብ ጸባ ናብ ዓጽኒ ክሰጋገር አለዎ አማኒ እግዚአብሔር ይመስገን ስለዚህ ክንፈልጥ አለና ክንፈልጥ እቲ ሐቀኛ መንፈሳዊ ምንቅራሕ እቲ ሐቀኛ መንፈሳዊ ተሐድሶ አብ ህይወትና ዝመጻሉ መገድ ሓደ እንታይ እንትቃል ሐቂ ብቁንዕ ክንቅበሎ ከለና እቲ አብ ልብና ቀሚጥና ገለ ሐሳባት አብ ልብና ቀሚጥና قال نجارات هبا أمرونا حزنا انتقال أملاخ ندفق تقوينا 5 عامات كتسلي تخيلي خامبر سبار نجارة يتركبن كتمنى زمان كحال فكايو كتمنى زمان كحال فكيو امبارح يتركبني هاي سلازي اتشي قبل بنازلو كفيتنا مالت كمبيريا سبات نبيريا سبات لبو ماك فيهم مرميرهم نتقال
أها خمزيلهم تقبلهم إذا نتقال أكفينا اتقال بستتصحفلو مجدي اتقال بستتصحفلو منفس كنتصنعو كنمرمرو نتقنع زغونا نجر كنوصلو نيوت كوننا فقاد أملاخي كبرنا أملاخيون يسوع كريستوس تمال اللومن نزل عالم هياوي يسوع كريستوس تمال اللومن نزل عالم هياوي سلازي منفس قدوس أب هيوتنا أم معبرنا أب نفس وقف زقموت أو وهبت هالو جن انتايو فلتات لما كوسا خلو يقبع فلتات تزيتوسي خلو فلتات قال أملاخ فلتات قال أملاخ كوسا خلو ريهم يهم متيم أب يوتيوب ما أتيهم تريو تسمعوا يهم اتحاد حدا اتكور اتسنتر يسوع كريستوس مخانو يتراتركايو انت عينت منفسيو اب حدا زربوهم كمان يسوع كريستوس زبشم ايتركبن يقا زربات راي منفس قدوس قداماي نكريستوس يسوع كغلصو يمتيو كغبرو يمتيو امبر ناي سبات صقم طراي እንዳገለጸ ናይ ሰባት ሽግር ጥራይ እንደሐብሐበ ክነብር አይኮነም መዚው ንዘይ ጠፍ ተስፋ ንዘል ዓለም ህይወትን ክብርን ከዳልወና ህይወትና ክሰርሖ ከማዓራሪዮ ንዑዩ መዚው እግዚአብሔር ይመስገን ኢየሱስ ክርስቶስ ተማለሎምን ንዘል ዓለም ህያውዩ ስለዚህ መንፈስ ቅዱስ አብስራሐሉ ቦታ መንፈስ ቅዱስ አብዝን ቀሳቀሰሉ ቦታ ማን ይخبر እተሐቀኛ ዝሆነ መንፈስ አምላክ አብስራሐላ ማህበር ማን ይዝخبر ኢየሱስ ክርስቶስ ተማልሎ ምን ዘል ዓለም ህያውዩ እተሐቀኛ ዝሆነ አምላክ መንፈስ ቅዱስ ክርስቶስ ኢየሱስ ዘخبሮ ሃሌሉያ ንዚዩ መጽሐፍ ቅዱስ ክዛረብ ከሎ እትትገብርዎ ዘበለ ሁሉ ብሽም ጎይታና ኢየሱስ ክርስቶስ ግበርዎ በጎይታ በኢየሱስ ክርስቶስ ሽም ዝግበር ዘበለ ነገር ሁሉ መንፈስ ቅዱስ ሐሊፉ ይሰራሐሉ ክብርና አምላክ ይሁን ኃይል በመግላጽ አጋንንት በመውጫ ንሑማት በመፍዋስ ሰባትናም መንግስት አምላክ በመዕዳም መንፈስ ቅዱስ ይሰርሕ ማለት እዩ እቲ ማእኸል እቲ ሴንተር መንፈስ ቅዱስ ይሰርሐሉ ኢየሱስ ክርስቶስ አብዝብል ሽም ይሰርሕ ኢየሱስ ክርስቶስ ተማለሎምን ንዘል ዓለም ህያውዩ ኢየሱስ ክርስቶስ ተማለሎምን ንዘል ዓለም ህያውዩ ንኢየሱስ ክርስቶስ አውጪኻ መንፈስ ቅዱስ የለን ሽም ኢየሱስ ከጸዋዕኻ ተአምራት የለን ክምርመራ አለዎ ተአምራት ንተአምራቱ ሙሴን አሮንን አፈርዖን መስአተው ጠንቆልትና ይፈርዖን አጋንንታው ዝሆነ አስማት ገሮም እዮም ተአምራት ዘበለ ሁሉ ናይ መንፈስ ቅዱስ አይኮነን እተዓበ ነገር ግን በመንሽሚ ተገሩ በመንሽሚው ተገሩ አብሊ ኪዳን እዚሁ ዝሕተት ኢየሱስ ክርስቶስ አበገልግሎት ዘመኑ ፈሪሳውያን ዝሓተትዎ ሕቶ ሓደዩ እዚ ትገብሩ ዘለኻት እምርትን ተአምራትንስ በመን ስልጣን ይልዎ السلطان كابي أمتيخوما كابي أمتيخايو السرح كابي أمتيخايو حتى محاتي تومو أبلي كيدان يفلتيو منافستي تأمرات كم زقبر أبعال فلسطين غرباب تزنبرا بعال أكارون بعال بقل زبل زبهالو أمالك تنيرو
እሳቶም ይፈውሱ ነይሮም እቲ ንጉስ ናይ እስራኤል ዝነበረ ዝገበሮ ሓደ እዩ አካዚያስ የሐዊ ወይ ይመውት ተቆይነስ ከድኩም ናይ አቃሮን አምላክ ብኤልዞብል ሕተትዎ ኢልዩ ሰዲዶም ነቶም ይላታቱ ኤልያስ ግን አመገድ ተጸቢው ከምዚ ኢልዎ ካብታ ዝወጻኻያ አራት አይትወርድን ይኻ ኢልዎ ስለዚ ልምምድ ነይርዎም ማለት እዩ መናፍስቲ ይሰርሑኦም መናፍስቲ ይጥቀሙዮም በአጋንንት መናፍስት ይሰርሑ ነይሮም ኤልያስ ዝበሎ ኣብ እስራኤል አምላክ ስለዘየለ ዲኻ ናብኣታቶም ልኢካ እቲ ሐቀኛ አምላክ እቲ ሐቀኛ ጎይታ ኢየሱስ ክርስቶስ በስሙ ዝግበር ነው ክብር ዘምጽእ ትንቢት ተሆነ ንሽሙ ክብር ዘምጽእ ተአምራት ተሆነ ንሽሙ ክብር ዘምጽእ መግላጽ ተሆነ ንሽሙ ክብር ዘምጽእ መናፍስትም ውጻተ ሆይኑ ንሽሙ ክብር ዘምጽእ ነመን ንኢየሱስ ክርስቶስ ትምህርት ተሆነ ንሽሙ ክብር ዘምጽእ ነመን ንኢየሱስ ክርስቶስ ጎይታን ኢየሱስ ክርስቶስ መንፈስ ቅዱስ አማእኸልና በኃይልም በክብርን ዝመላለሰሉ መገድ ሓደ ንክርስቶስ አማእኸልና ከኽብሮ እዩ ንዓለም ድማ ክገልጾ እዩ ስለዚህ ንክርስቶስ ዘይገልጽ ሐዋርያዊ መንፈስ ንክርስቶስ ዘይገልጽ ትንቢታዊ መንፈስ ንክርስቶስ ዘይገልጽ ተአምራታዊ መንፈስ ንክርስቶስ ዘይገልጽ ምግላጽ እሱ ካብ አምላክ አይኮነን ንክርስቶስ ክብሪ ዘይምጽእ ንክርስቶስ ክብሪ ዘይምጽእ ዘበለ ሁሉ እሱ ካብ አምላክ አይኮነን እቲ ዝገብርዎ ዘበለ ሁሉ ንእግዚአብሔር ክብሪ ኸውንስ ብሽም ኢየሱስ ክርስቶስ ግበርዎ ሃሌሉያ ክብርና አምላክ ይሁን ኢየሱስ ክርስቶስ ተማለሎ መንዘል ዓለም ሕያው እዩ ኢየሱስ ክርስቶስ ካብ ዘለ ዓለም ንዘል ዓለም ሕያው እዩ ኢየሱስ ክርስቶስ ተማለሎ መን ሕያው እዩ ኢየሱስ ክርስቶስ ተማለሎ መንዘል ዓለም ሕያው እዩ ኢየሱስ ክርስቶስ አይልወጥን እዩ ኢየሱስ ክርስቶስ ዘል ዓለማው ሙሉ ዝኾነ አምላክ እዩ ሃሌሉያ ንአምላክ ንክርስቶስ ክብር ዘምጽእ ስራሕ መንፈስ ቅዱስ ሰርሕ ንክርስቶስ ኢየሱስ ክብር ዘምጽእ ንክርስቶስ ኢየሱስ ክብር ዘምጽእ بتعتنا نختملالس بفقر نختملالس بقنعنا نختملالس زغبركا منفس قدوس كومو زغبركا زنف حكا تخوينو ديابلوسيو زنف حكا تخوينو ديابلوسيو ኢየሱስ ክርስቶስ ትማልን ሎምን ንዘለ ዓለም ሕያውዩ ኢየሱስ ክርስቶስ ትማልን ሎምን ንዘለ ዓለም ሕያውዩ ኢየሱስ ክርስቶስ ከምዚ ይልና አነ በልበይ የዋህን ትሑትኒ ካባይ ተማሃሩ ኢየሱስ ክርስቶስ ለዋህን ትሑት ዝኾነ ጎይታ እዩ ኢየሱስ ክርስቶስ በኃይልን መንፈስ ቅዱስን ተቀቢኡ ከገልግል ከሎ በትሕትና ይተመላልሱ በፍቅር ይተመላልሱ በቅንዕና ብለውሃት ይተመላልሱ ማን ኢየሱስ ክርስቶስ ተማለሎ መን ንዘለ ዓለም ሕያውዩ ማንም ይሁን ማንም በትሕትና ዘይመላለስ ብሽም አምላክ ግን ዝጎይ ዘበለ ተሃልዩ ተዓንቂፉ ከም ዝወድቕ አነ ርግጸኛ እየ ንምንታይ ንጴጥሮስ እግረኻ ክዓጽበካ ኢሎ አይ ይትረፈኒ ኢሎ ምሳይ ዕድል የብልካን ምሳይ ዕድል የብልካን እቶም ዕድል ዘለዎም እቶም ተስፋኦም ሙሉእ ዝኸውን በትሕትና ምስ ክርስቶስ በትሕትና ምስ አመንቲ በትሕትናን በፍቅርን ዝመላለሱ ትዕቢት ይድርብዩ
تعبيت يودقيو تعبيت يتصدفيو يسوس كريستوس تمالن لومن نزل عالم هياويو يسوس كريستوس تمالن لومن نزل عالم هياويو هو እግዚአብሔር አምላክ ንሱ ህያውዩ ንሱ ዘላለማዊዩ ንክርስቶስ ክብር ዘየመጽ ዘበለ ነገር ኩሉ ንክርስቶስ ክብር ዘየመጽ ዘበለ ነገራት ውበታት ኩሉ እሱ ካብ አምላክ አይኮነን ናይ ስጋ እዩ ናይ ዲያብሎስ እዩ ናይ ዓለም እዩ ፔሬድ እዚዩ ኢየሱስ ክርስቶስ ትማልሎምን ንዘለዓለም ህያውዩ ኢየሱስ ክርስቶስ ትማልሎምን ንዘለዓለም ህያውዩ ኢየሱስ ክርስቶስ ትማልሎምን ንዘለዓለም ህያውዩ በቅንዕናን በትሕትናን ዘየመላልስ ጸጋ አምላክ የለን እተሐቀኛ መንፈስ እተሐቀኛ ህይወት ኢየሱስ ክርስቶስ ካሙታን ዘተስኦ መንፈስ እሱ አባኻትኩም አባና ተሐዲሩ በቅንዕናን በትሕትናን ይዘመላልስ ኢየሱስ ክርስቶስ ትማልሎምን ንዘለዓለም ህያውዩ ኢየሱስ ክርስቶስ ትማልሎምን ንዘለዓለም ህያውዩ ኢየሱስ አይልወጥን ብዛዕባ ውበት መንፈስ ቅዱስ ምሕሳብና ብዛዕባ ሐዋርያ ምዃንና ምሕሳብና ብዛዕባ ነቢይ ምዃንና ምሕሳብና አቀዲምና ክንሓስቦ ዝግባአና ነገር ሓደ እዩ እቲ ሐቀኛ መንፈስ ድዩ ኣብ ህይወተይ ይሰርሕ ዘሎ እቲ ቁኑዕ መንፈስ ድዩ ኣብ ህይወተይ ይሰርሕ ዘሎ እቲ ቁኑዕ መንፈስ ተኾይኑ በትሕትና ይዘመላልስ በቅንዕና ይዘመላልስ بفقري يزملالس مسحواتك كتملغ يزقبركا زنفاف حكا تغوينو uncomfortable زقبركا تغوينو أسمرمر يمرمر كمرمر اللو كرر اللو يسوس كريستوس تمال اللومن نزل عالم هياويو ኢየሱስ ክርስቶስ ትማልሎምን ንዘለዓለም ህያውዩ ስለዚ መንፈስ ቅዱስ ኣብ ህይወትና ክሰርሕ መንፈስ ቅዱስ ኣብ ውሽጥና ዘቀመጦ ሰናይ ነገር ክወጽእ በቃል አምላክ ፍልጠት ቁኑዕ ብዝኾነ መገዲ ቃሉ ንኽንምርምሮ ፍቃድ አምላክ እዩ እግዚአብሔር ይመስገን ኢየሱስ ክርስቶስ ትማልሎምን ንዘለዓለም ህያውዩ ኢየሱስ አይቅየርን እዩ ትምርቱውን አይቅየርን ኢየሱስ ክርስቶስ አነ ብልበይ ለዋህን ትሑትኒ ካባይ ተማሃሩ ካብ ክርስቶስ ክንመሃር ፍቃድ አምላክ እዩ ኢየሱስ ክርስቶስ ትማልሎምን ንዘለዓለም ህያውዩ ስለዚህ ብዛዕባ መንፈስ ቅዱስ ሎምሸት እዚ ተዘራሪብና ኣለና ነዚ ሁሉ ኸኣ ነሱ እቲ ሓደ መንፈስ ቅዱስ ከም ዝደልዮ ገይሩ ነነፍስ ወከፍ ንግዲኡ እናማቀለዩ ዝገብር እቲ ናይ መወዳእታ መንፈስ ቅዱስ ውበት መንፈስ ቅዱስ ተቀበለ ሰብ بمنتا يفلت بقبري قلت قبري بقبري زقلت أنا وبات منفس قدوس علن نزبل النسب كم زي بقول لي إذا أمن أتي كاب أملاك وبات منفس قدوس تقبل سب خقبري خاطريو كسر حلو خاطريو بوحود يخون بوزح خطك أمل لي خاطريو عندنا أتوم ستقوم سباتيوم زمسكرولو ززاربولو ملغات ندا تنفعلو أقدميو كخدولو
እንዳተነፈዐ መለኸት እቲ ዝጣዕመ እሱ ጃራ በጃራ ዋለና ኮ ግን ቦታ ተሊካ ግለጾ ተሊኪ go ahead ይፈተሽ እነሆ ሜዳ እነሆ ፈረስ ውበት መንፈስ ቅዱስ ተቀበለ ሰብ አነ መናፍስት ላይ ምን ላይ ዘለወሰ መናፍስት የሌለ ይሉ ይዛረብ አለልዩ ከውጾ ይኻትሪ አሴት ናይ መፍዋስ ኃይል ዝተቀበለ ሰብ ንሰባት ክጽልኸሎ ሰባት ይፍወሱ ናይ ጥበብ ቃል ዝተቀበለ ሰብ ቃል አምላክ ይዛረብ ከሎ ሰባት አብልቦም ይጸናኑ በፍሪዩ ዝግለጥ በግብሪዩ ዝግለጥ ስለዚህ ብዛዕባ ውበት መንፈስ ቅዱስ ክትዓየትልን እዩ አለካ የብልካን ተሊካ በግብርና ተሊኪ በግብርኒ ዳሴት እሱ ይዘድሊ ግብሪዩ በግብሪዩ ዝግለጥ አነ ሓደ ሰብ ዘማሪ እተይልኒ እንካ ዘምር ክትዘምር ከለኻ ተሪእካወ ዘማሪ ኢኻ ተዘይ ኮይኑ ግን አለካ የብልካን አለክ የብልክን አብዚ ኽታ ዓይና አትውኒና እዚ ሸንኮለል እዩ እግዚአብሔር ይመስገን አብ ሰማይን አብ ምድርን ዝኸበረ አምላኽ እሱ ሕያው እዩ ሰብ ንሰብ ከደናገሮ ይኽእል እዩ ንአምላኽ ግን ዘደናግሮ የለን ሃናን ሰጲራን ከምኦም ኮይኖም መሬቶም ሸይጦም አብ ግብረ ሐዋርያት ምዕራፍ 5 ሓቢኦም ናብ በዓል ጴጥሮስ መጽዮም እቲ ዘጓነፎም ከቢድ እዩ ግን ሓደ ነገር ይልዎም ጴጥሮስ ንመንፈስ ቅዱስ ከተታልሉስ ሰይጣን አብ ልብኹም አእትልኩም መንፈስ ቅዱስ አምላኽ እዩ ንመንፈስ ቅዱስ ክነታልሎ አይንኽእልን ኢና ንአምላኽ ክነታልል አይንኽእልን ኢና ስለዚህ ንተሐቀኛን ቁኑዑን መገድ ሒዝና ተኸይድና አብ ህይወትና ክንረብሕ ኢና ክንፈሪ ኢና ተጠቀምቲ ኢና እግዚአብሔር ይመስገን ስለዚህ እቲ ሐቀኛ ነገር ክጋሃድ እዩ እቲ ጸልማቱን ክጋሃድ እዩ ክልትዩ እግዚአብሔር ይመስገን ኢየሱስ ክርስቶስ ትማልን ሎምን ንዘል ዓለም ሕያው እዩ ሕጂ ጻውዒት ክገብር ኢየሱስ ክርስቶስ ናይ ህይወተይ ጎይታ ኸውን ይደልየ በቀጥታ መስመር ትከታተሉ ኢየሱስ ክርስቶስ ናይ ህይወተይ ጎይታ ኸውን ይደልየ ነዚ ሰማዕኹ መንፈስ ቅዱስ ንሳልሰዋይ አካል ዝኾነ አብ ህይወተይ ከአቱ ክቆጻጸረኒ ይደልየ ትብሉ ተሃሊኹም በክርስቶስ ኢየሱስ እመኑ በደልኩም ኃጢአትኩም ዘበለ ሁሉ ካትገልኩም እዩ መንፈሱ ገይሩ ካጽበዩ ክርስቶስ እመኑ ናይ ዘለዓለም ህይወት ክትቀበሉ ይኹም በክርስቶስ እመኑ ናብ ዘለዓለም ክብሪ ናብ ዘለዓለም ህይወት ተስፋ ክትኣቱ ይኹም ኢየሱስ ክርስቶስ ትማልሎምን ንዘለዓለም ሕያው እዩ ክንጽሊና ኢየሱስ ነመስግነካ ኣለና ስለዛሃብካና ቃል ስለዚህ ዕጸፍ ተስፋ ቃልካ ነመስግነካ ኣለና ካብ ዘለዓለም ንዘለዓለም ክብሪ ንህበካ ኣለና ኢየሱስ ክርስቶስ መንፈስ ቅዱስ ኃይሊ ኣብ ማእኸልና ብኽብርን ብጸጋን መንፈስካ ክብሪ ክትመላለስ ንጽልይ ኣለና በጌታ በኢየሱስ ክርስቶስ ስም ዝኾነ ይኹን ናይ ጸልማት ኃይሊ ዘበለ ይበተን ምኽሪ አጋንንት ዘበለ ይፍረስ ምኽሪ ዲያብሎስ ዘበለ ይፍረስ በጌታ በኢየሱስ ክርስቶስ ስም ምስተፈላለየ ሕማም ዝተኣሰሩ አጋንንታው ማእሰርቲ አእምሮም ዝተኣሰረ ልቦም ዝተኣሰረ ሕልናኦም ዝተኣሰረ በኢየሱስ ክርስቶስ ስም ይፈትሑ
ኣብ ዝተፈላለዩ ቦታ ዘለው ኣብ ገዝኦም ዘለው ኣብ ሆስፒታል ዘለው ኣብ ዝተፈላለዩ መገዲ ዘለው በጎይታ በኢየሱስ ክርስቶስ ስም ካብ ሕማሞም ይፈወሱ ፈውሲ ኣብ ስግኦም ይሕለፍ ጎይታ በኢየሱስ ክርስቶስ ስም ማእሰርቶም ይበተኽ ጸልማቶም ይብራህ በኢየሱስ ክርስቶስ ስም ጸልማቶም ይብራህ ጸልማቶም ይብራህ ጸልማቶም ይብራህ ማእሰርቶም ይበታተኽ በጌታ በኢየሱስ ክርስቶስ ስም ዲያብሎሳዊ ኃይል ሁሉ ይሰባበር ምኽረ አጋንንት ሁሉ ይሰባበር ምኽረ ዲያብሎስ ይፍረስ በጌታ በኢየሱስ ክርስቶስ ስም ስልጣን ዝተሰባበረ ይሁን ሰይጣናዊ ኃይል ይውደቅ ዝተፈላላይና ሕማም ኃይል ይሰባበር በኢየሱስ ስም ይሰባበር በጌታ በኢየሱስ ክርስቶስ ስም ብዝተፈላላይ መገድ ዝግለጽ ናይ ሕማም ኃይል በኢየሱስ ክርስቶስ ስም ይፍረስ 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 ይፈራርስ በናዝሬቱ ጌታ በኢየሱስ ክርስቶስ ስም ጎይታ ኢየሱስ ነመስግነካለና ስምካ ፈዋሲዩ ስምካ መድህንዩ ስምካ ሕይወት ይህብዩ ስምካ ዘለዓለማዊዩ ስምካ ሕያውዩ ክብር ንብለካለና ተመስገን ንብለካለና ክብርን ህበካለና ስለዚህ ገበርካዮ ነገር ሁሉ ክብር ተመስገን ካብ ዘለዓለም ንዘለዓለም ክብር ማራናታ ኢየሱስ አሜን